ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ኣሸራ ንኡስ ዞባ ሓጋዝ ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ኣብ ምምሕዳር ከባቢ ደማስ ወፈራታት ልምዓት ይካየድ ኣሎ። ኣብ ማሊ ዕልዋ ዘካየደ ወታደራዊ ጉጅለ ኣብ ውሽጢ 18 ኣዋርሕ መሰጋገሪ መንግስቲ ክቐውም ተሰማሚዑ። ግሪኽ ወታደራዊ ዓቕማ ንምድንፋዕ ዘኽእል ስምምዕ ምስ ፈረንሳ ፈሪማ። ዝርዝራት ይቕጽል። ካብ ሓውሲ ከተማ ሓጋዝ ኣስታት 16 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ብትርከብ ኣሸራ ብዝሰላሰል ዘሎ ጥዕናዊ ንጥፈታት ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ሸፈነ ሕርሲ ኣብ ትካላት ጥዕና እውን ኣብ ልዕሊ 85 ሚእታዊት ከም ዝበረኸ ሓላፊ መደበር ጥዕና ኣሸራ ተሓጋጋዚ ነርስ ኢሳያስ ደበሳይ ጠቒሱ፣ ኩለን ዓድታት ናይቲ ምምሕዳር ከባቢ ተጠቀምቲ ኮም ዝመርሖ ሓበራዊ ከባቢያዊ ጽሬት ስለ ዝኾና፣ ተርእዮ ብጉድለት ጽሬት ዝኽሰት ሕማማት ከም ዘንቆልቆለ ገሊጹ። ተሓጋጋዚ ነርስ ኢሳያስ ኣስዒቡ፣ ሕማም ዓሶ ንምቁጽጻር ዝካየድ ቀጻሊ ጻዕሪ ዝምስገን ገስጋስ ምምዝጋቡ ብምሕባር፣ ዝነበሮም ናይ ኣምቡላንስን መብራህትን ጸገም ፍታሕ ብምርካቡ፣ ዝሓሸ ኣገልግሎት ኣብ ዝህብሉ ደረጃ ከም ዝበጽሑ ገሊጹ። ነበርቲ ብወገኖም፣ ብፍላይ ኣብ ምውሓስ ድሕነት ኣደን ህጻንን ውጽኢታዊ ዕዮ ይሰላሰል ከም ዘሎ ብምምልካት፣ ብሰብ ሞያ ጥዕና ዝካየድ ጽዑቕ ጎስጓሳትን ኣስተምህሮታትን ኣብ ምብራኽ ንቕሓቶም ዓቢ ኣስተዋጽኦ ይገብር ከም ዘሎ ሓቢሮም። መደበር ጥዕና ኣሸራ ኣብ ምምሕዳር ከባቢ ኣሸራ ንዝርከባ ዓድታት ሻፍታኹ፣ ቀሮት ነጃር፣ ሳብራ ቤጁ፣ ሳቋር፣ መብላታኾን ዓንደላይን ከምኡውን ካብ ገለ ክፋል ምምሕዳራት ከባቢ ዓዲ ኣረይን መንሱራን ንዝመጹ ኣገልግሎት ትህብ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደማስ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ልምዓታዊ ወፈራታት የሰላስሉ ኣለዉ። እቲ ብዕዙዝ ተሳትፎ ኮም ዝካየድ ዘሎ ዕማም፣ ምስራሕ ዛላታትን ከትርታትን፣ ምኹዓት ንመትከሊ ፈልስታት ዝኸውን ጎዳጉዲ፣ ምጽጋን ጽርግያ ደማስ ጋሕተላይ ከምኡውን ጽሬት ኣከባቢ የጠቓልል። ወጺኡ ብዘሎ መደብ መሰረት፣ ብምኽሪ ክኢላታት ሕርሻ 5,000 ፈልስታት ኣግራብ ንምትካል እዩ መደብ ዘሎ። ኣብ ንኡስ ዞባ ማይ ዓይኒ ምምሕዳር ከባቢ ሰርዓ ንልዕሊ ሰለስተ መዓልታት ዝወቕዐ ብርቱዕን ተኸታታልን ዝናብ ኣብ ኣባይቲ ዘራእትን ጥሪትን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። ብሳዕቤን እቲ ብርቱዕ ዝናብ ንዓሰርተታት ዓመታት ክግልገልሉ ዝጸንሑ መእለዪ ውሕጅ ብምፍራሱ፣ ኣብ ምስጋንን ምጭሓምን ዝበጽሐ 70 ሄክታር ዕፉንን ኣብ ትስፍው ደረጃ በጺሑ ዝነበረ 160 ሄክታር ጣፍን ከም እተደምሰሰን ኣብ ኣባይትን ጠለበጊዕን ሃስያ ከም ዝወረደ ወኪል ኤሪና ገሊጹ። ብዘይካዚ ኣብ ምምሕዳር ከባቢ ዓዲ ገሃድ ዘጋጠመ ተመሳሳሊ ሓደጋታት ዝናብን ውሕጅን ኣብ ኣባይቲ ሕርሻታትን ጥሪትን ዕንወት ወሪዱ። እዚ ድምጺ ሓፋሽ ኤርትራ እዩ። ኣብ ማሊ ዕልዋ ዘካየደ ወታደራዊ ጉጅለ ኣብ ውሽጢ ዓመትን መንፈቕን መሰጋገሪ መንግስቲ ክቐውም ተሰማሚዑ። ነቲ መሰጋገሪ መንግስቲ ዝመርሕ ኣካል ካብ ምክልኻል ወይ እውን ሲቪላዊ ማሕበራዊ ማሕበረሰብ ክኸውን ምዃኑ እዩ እቲ ወታደራዊ ጉጅለ ገሊጹ ዘሎ። እቲ ብ18 ነሃሰ ዕልዋ ዘካየደ ጉጅለ ማሊ ንዝመጽእ ሰለስተ ዓመታት ኣብ ወታደራዊ ምሕደራ ክትጸንሕ ምዃና እዩ ክገልጽ ጸኒሑ። ይኹን እምበር፣ ኣብ ልዕሊ እቲ ወታደራዊ ጉጅለ እገዳ ኣጽዲቑ ዘሎ ቁጠባዊ ውድብ ሃገራት ምዕራብ ኣፍሪቃ፣ ነታ ሃገር ኣብ ሲቪላዊ ምሕደራ ከሰጋግር ተደጋጋሚ ጻውዒት ክገብረሉ ምጽንሑ ይፍለጥ። ኣብ 1960 ካብ ፈረንሳ ናጽነታ ኣብ ዝረኸበት ማሊ ኣርባዕተ ግዜ ዕልዋ መንግስቲ ከም ዝተኻየደ ዝጠቕሱ ጸብጻባት፣ ብሰንኩ ፖለቲካውን ወታደራውን ቅልውላው ምዕራብ ኣፍሪቃዊት ሃገር እናንቆልቆለ ከም ዝመጸ ይገልጹ። ብጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ ምስ ቱርኪ ተፈሓፊሓ ዘላ ግሪኽ፣ ወታደራዊ ዓቕማ ንምድንፋዕ ዘኽእል ስምምዕ ምስ ፈረንሳ ፈሪማ። ብመሰረት ሓበሬታ ቀዳማይ ሚኒስተር እታ ሃገር ኪሪያኮስ ሚትሶታኪስ፣ ግሪክ ራፋል ዝተሰመየ 18 ዘመናውያን ነፈርቲ ውግእ ዘጠቓለለ ዝተፈላለየ ኣጽዋር ክትሽምት ምዃና ተፈሊጡ ኣሎ። ዕላማ እዚ ስምምዕ እዚ ወታደራዊ ዓቕሚ ሃገሩ ብምድንፋዕ ክመጽእ ንዝኽእል ግዳማዊ ተጻብኦታት ንምምካት ምዃኑ እቲ ቀዳማይ ሚኒስተር ብተወሳኺ ገሊጹ። ይኹን እምበር፣ እቲ ውጥን ንቱርኪ ቀጥታዊ መልእኽቲ ከመሓላልፍ ከም ዝኽእል ወታደራውያን ተንተንቲ ይእምቱ። ፕሬዚደንት ቱርኪ ጠይብ ኤርዶጋን ነቲ ናይ ሸመተ ስምምዕ ብዝምልከት ኣብ ዝሃቦ ዘይቀጥታዊ መልሲ፣ እቲ ጉዳይ ብሰላም እንተተፈቲሑ ዝሓሸ እዩ ምባሉ ማዕከናት ዜና ኣቃሊሐን። ብጉዳይ ዕደና ባህርያዊ ጋዝ ኣብ መንጎ ኣባል ሃገራት ሰሜን ኪዳን ኣትላንቲክ ኔቶ ዝኾና ቱርክን ግሪክን ተፈጢሩ ዘሎ ምትፍናን፣ ብፍላይ ግዳማውያን ሓይልታት ኢደን ከእትዋሉ ድሕሪ ምጅማረን መሊሱ ከም ዝኸረረ ናይ ቀረባ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ኣሸራ ንኡስ ዞባ ሓጋዝ ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ኣብ ምምሕዳር ከባቢ ደማስ ወፈራታት ልምዓት ይካየድ ኣሎ። ኣብ ማሊ ዕልዋ ዘካየደ ወታደራዊ ጉጅለ ኣብ ውሽጢ 18 ኣዋርሕ መሰጋገሪ መንግስቲ ክቐውም ተሰማሚዑ። ግሪክ ወታደራዊ ዓቕማ ንምድንፋዕ ዘኽእል ስምምዕ ምስ ፈረንሳ ፈሪማ። ዜና ኣብዚ ይፍጸም።